ሰላምን ጸጋን ካብ እግዚኣብሔር ኣቦናን ካብ ጐይታናን መድሓኒናን ኢየሱስ ክርስቶስን ምሳኻትኩም ምስቶም ነቲ ምስ ከደ ዘይምለስን ወርቅን ኣልማዝን ካልእ ክቡር መዓድን ዝበሃል ንዋግኡ ዘይትመን ዝኸበረ ግዜኹም ሂብኩም ኣብ ርሑቕን ቀረባን ኮንኩም ነዚ ብዋንጋድ ዋንሳን ዝመሓላለፍ መደብ ትከታተሉን ዘለኹም ዘበልኩም ኩልኹም ፍቑራት ኣሕዋተይ ይኹን። ከመይ ቀኒኹምለይ? ኣነ ብምሕረት ኣምላኽን ብጸሎትኩም ብጸሎት ህዝቡን ሰላምን ሰናይን ጥዑምን ቀኒየልኩምን ኣለኹልኩምን። ካብዚ ኣነ ዝቐነኽዎ ዘለኽዎ ዝበለጸ ክትህልዉ ድማ ብዝዓዘዘ ጸጋ ክትህልዉ ድማ ብጎይታ እምንቶ እዩ። ፍቑራት ኣሕዋተይ፣ ኣብ ዝሓለፈ ተኸታተሊ መደባትና ንልደት ክርስቶስ ወይ ንዕኡ ካልእ ዝመስል በዓላትን ንምብዓል ንምጽምባል እንጥቀመሉ ጥቕስታት፣ ግን እቲ ሓሳብ ናይ ጥቕስታት እንታይ ከም ዝኾነን ክልቲኡ ርኢናዮ ነይርና። እዚ ማለት እቲ ሰባት ዝጥቀምሉ ጥቕስታት፣ እቲ ሓሳባት ናይቲ ጽሑፍን እቲ ሕጂ ዝግበር ዘሎን ፈላሊና እቲ ሓቂ ክንግንዘብ ብጸጋ ኣምላኽ ክኢልና ኣለና ኢለ ኣብ ዝሓለፈ እዋን ተስፋ ገብር። ሕጂ እውን መቐጸልታ ናቱ ሳልሳይ ክፋል ንሎሚ ዘዳለኾ መደብ ብጸጋ ኣምላኽ ሒዘልኩም ድሕሪ ዝሓጸር መሰጋገሪት ሙዚቃ ክቐርብ እየ። ክሳዕ መወዳእታ መደብ ምሳይ ክትጸንሑ ብጎይታ እምሕጸነኩም። ክርስቶስ ታሕሳስ 25 ተወሊዱ ነይሩ እንተዝኸውን፣ ወይ እታ ሓቂ ክርስቶስ እተወልደላ ወርሕስ ረኺብናያ፣ ክርስቶስ እተወልደላ ዕለት እውን እንተንረኽባ፣ ካልእ መንፈሳዊ ምርምራት ከነብዕላ መን ኣዚዙና ዝብል ወዘተ ከይበልና ብየዋህነት እውን እንተነብዕላ ኢልና ንሕሰብ። እንተነብዕላ ከምዚ ሕጂ ንገብሮ ዘለና ድዩ ክግበር ዝግባእ? ከምዚ ሕጂ ንገብሮ ዘለና ድዩ ክኸውን ዝግባእ? ክርስቶስ ዝኣክል ጎይታ ክብሪ፣ ንጉስ ነገስታት ተወሊዱ ክበሃል እንከሎ፣ ከመይ እቲ ክብሩ? ከመይ እቲ ዕቤቱ? እስከ ይቀረጸና፣ ይሰወጠና እዚ። እሞ እቲ ክርስቶስ ተወሊዱ ኢልና እነምጽኦ ገጸ በረኸት፣ እቲ ክርስቶስ ተወሊዱ ኢልና እነብዕሎ ዓይነት ኣበዓዕላ፣ ከም ንንጉስ ነገስታት፣ ከም ንጎይታ ጎይቶት፣ ጎይታ ክብሪ ዝግብኦ መጠን ድዩ ዘሎ? እዚ ኢና እቲ ክንሓስቦ ክነስተንትኖን ዝግብኣና። እቲ ክብሎ ደልየ ዘለኹ ሕጂ ሕጽር ኣቢለ ብክልተ መገዲ ከቕርበልኩም እየ። እቲ ቀዳማይ፣ ደሓን እሞ እቲ ምብዓል ልደት፣ ዕለተ ልደት ምጽምባል ኣህዛባዊ ባህሊ ምዃኑ ርዱእ ንግበሮ፣ ርዱእ ስለ ዝኾነ። ግን ደሓን እስከ ናብዚ ነምጽኦ ኣለና ኢልና እንድሕር ሓሲብና፣ እስከ ኣብ ዕለተ ልደትኩም ኣብ ትውለዱሉ ግዜ፣ ተወሊድኩም ኢልኩም መዓልቲ ልደትኩም ኣብ ትዝክሩሉ ግዜ፣ ገጸ በረኸት የምጽኡልኩም፣ ሓቀይ? የምጽኡልና። ጊፍት፣ ህያብ ገለ ንቕበል። ስለምንታይ? እታ መዓልቲ ንሕና እተወለድናላ ወይ ነፍሲ ወከፍ እተወልደላ መዓልቲ ንምዝካር ዝግበር ዘሎ ስለ ዝኾነ፣ ነቲ እተወልደ፣ ነቲ 30 ዓመቱ ዘብዕል ዘሎ ወይ 40 ዓመቱ ዘብዕል ዘሎ ወይ 20 ዓመቱ ዘብዕል ዘሎ፣ ወዲ ይኹን ጓል፣ እንኳዕ ናብዚ ኣብጽሓካ፣ እንኳዕ ሓጎሰካ፣ እዚኣ ተወለድካላ ዕለት እያ ተባሂሉ ገጸ በረኸት ይወሃቦ። ኣስምሩላ፣ ንዕኡ እዩ ዝወሃቦ ነቲ ዝተወልደ እምበር፣ ኣብ ቤት እቲ ዕለተ ልደቱ ንምጽንባል ኬድካ፣ ዕለተ ልደቱ ንምጽንባል ዝኸድካዮ፣ ኣብኡ ኾንካ ንሓድሕድካ ገጸ በረኸት ኣይትቀባበልን ኢኻ፣ ኣይትወሃሃብን ኢኻ። ኩልኻ ናብ ቤቱ ምስ መጻኻ፣ ናብቲ ዕለተ ልደቱ ዝጽንብል ዘሎ ምስ መጻኻ፣ ናብቲ ዝዓደመካ ምስ መጻኻ፣ ንስኻ ኸኣ ትንኣስ ትዕበ ዘላትካ እተቕርበሉ ወይ እትህቦ። ሰብ ጥበብ እውን ናብቲ እቲ ሕፃንን ኣዲኡን ዘለዋ ቤት ምስ በጽሑ፣ ንጎይታ እዮም ገጸ በረኸቶም ሂቦሞ ደኣ እምበር፣ እዚኣ፣ እዚ ቅድሜና ዘሎ ክርስቶስ ጎይታ ክብሪ፣ እዚ ሕፃን ተወልደላ መዓልቲ እያ ኢሎም ንሓድሕዶም ኣይኮኑን ህያብ ክቀባበሉ ንሪኦም። ኣብ ዘመንና ዝግበር ዘሎ ግን ክርስቶስ ተወሊዱ እንዳበልካስ ገጸ በረኸት ትቀራረብ ግን ንሓድሕድካ ኢኻ። ሂቡኒ ነይሩ እሞ ክህቦ፣ ገይሩለይ ነይሩ እሞ ክገብረሉ፣ ሕኸኸኒ ክሓከካ ዝዓይነቱ እዩ ሎሚ ዝግበር ዘሎ። ነዚ ከምዚ ዝበለ ፍጻመ ደኣ እሞ ካልእ መዓልቲ የብሉን ድዩ? ኣብ ካልእ መዓልቲ ክግበር ኣይክእልን ድዩ? ኣብቲ እቲ ሰብ ተወልደሉ መዓልቲ ንባዕሉ ኣብኡ ክትገብሮ ኣይትኽእልን ዲኻ? ወይ ብሓደ ካልእ ፍሉይ ኣጋጣሚ ምኽንያት ብምግባር ነቲ ክትህቦ ዘለኻ ገጸ በረኸት ክተቕርብ ኣይትኽእልን ዲኻ? እቲ ኣዝዩ ዘገርም፣ ኣብዚ ዕለት እዚ ገጸ በረኸት ንኽወሃቡ፣ ክሪስማስ መጸ፣ ልደት ክርስቶስ መጸ ክበሃል እንከሎ፣ ክነግረኩም፣ ዳርጋ ዝበዝሑ ምዕራባውያን ብኸቢድ ሓሳብ እዮም ዝገብርዎ። ማለት፣ ገጸ በረኸት ክህቡ ምዃኖም፣ ንኽንደይ ሰብ ክህቡ ምዃኖም፣ ካብ ፈተውቶም ንሓደ ከይርስዑ ምሕሳብ፣ ዝግብኦ ድየ ዘቕርበሉ ዘለኹ ኢልካ ምሕሳብ፣ ገለ ነገር ሂብዎ ተነይሩ፣ እሱ እውን ከምኡ ዓይነት ወይ ንዑ ዝመስል ነገር ክህቦ ምሕሳብ፣ በቃ ዝኾነ ሰብ ከይቅየሞም ንኹሉ ከረኻኽቡ ምፍታን ዝበሃል ነገር ኣለዎም ንኣብነት። ስለዚ እዚ እዋን እዚ መጸ፣ ኣብ ክንዲ ክርስቶስ ዝበሃል ተወሊዱ ኢሎም፣ ስለምንታይ ተወሊዱ፣ ምእንታይ ኮይ ተወሊዱ ኢሎም ዕቤቱ ክርድኡ ኣብ ክንዲ ዝብሉ፣ ብዛዕባ እቲ ዝህብዎን ሽዑ ዘውጽእዎ፣ ዝስልዕዎ፣ ንኸምኡ ዝስልዕዎ ባጀት ከተሓሳስቦም ይቕኒ። ብጣዕሚ እዩ ዝገርም። ከምቲ ኣብቲ መጀመርያ ታሪኻዊ ዳህሳስ ኣመጻጽኣ ልደት ክርስቶስ ዝረኣናዮ፣ ኣብ ኣህዛብ ዝነበረ በዓል እዩ። ኣብ ንሓድሕዶም ድማ ገጸ በረኸት ይወሃሃቡ ነይሮም። እዚ ኸኣ ናብ ልደት ክርስቶስ ማዕቢሉ፣ ሕጂ እውን ከምኡ እዩ ዝግበር ዘሎ ኢልና ርኢና ኣለና። ናብ ናይ ክርስቶስ ምውላድ ክንሓስብ ከለና ግን፣ እቲ ከምቲ ክብሩ መጠን ከምኡ ኢና ነቲ ምላዱ፣ ነቲ ልደቱ እውን ክንሓስብ ዝግብኣና። ክርስቶስ ኣብ ተወልደሉ ዕለት እንታይ ተገይሩ ኢልና ክንሓስብ ከለና፣ ክርስቶስ ኣብ ተወልደሉ ዕለት መዝሙር ተዘሚሩ፣ ክብሪ ኣብ ላዕሊ ኣብ ኣርያም ተባሂሉ። ክርስቶስ እተወልደሉ፣ ነቲ በኹሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይስገዱሉ ዝብል ቃል እዩ ተፈጺሙ። መላእኽቲ ኣምላኽ ኩሎም እዮም ንልደት ክርስቶስ ኣብዒሎሞን ዓጂቦሞን ጸንቢሎሞን ኣኽቢሮሞን ብዛዕባኡ ንኣምላኽ ክብሪ ሂቦም። ሰብ ጥበብ እውን ምስ መጹ፣ ናብታ ጎይታ ዘለዋ ቤት ምስ መጹ፣ ዘለዎም ኩሉ ከቕርቡሉ ከለዉ ኢና እንርኢ። ሕራይ፣ ሕጂ ኣብ 2018 ዝነበረ ዳህሳስ ናይ ዕዳጋ ዓለም፣ ልደት ክርስቶስ ኣሳቢብካ ዝግበር ዕዳጋ ዓለም ክርኢ ከለኹ፣ ዳርጋ 117 ቢልዮን ዶላር ኣብ ኣሜሪካ ጥራይ ነዚ ምኽንያት ብምግባር ነጋዶ ኣታዊ ገይሮም። ክንድኡ ተሸይጡ ማለት እዩ። ክንድኡ ዝኣክል ሰብ ገንዘብ ኣጥፊኡ ማለት እዩ። ጎይታ ግና እንታይ ኢሉ? ስለምንታይ ኢኹም ገንዘብኩም ነቲ ጻማ ዘይብሉ ተጥፍእዎ? እዚ እኮ ጎይታ ዝሓተና ዘሎ ሕቶ እዩ። ስለምንታይ ገንዘብኩም ነቲ ጻማ ዘይብሉ ነገር ተጥፍእዎ? ክርስቶስ ተወሊዱ ኢልካስ ንሓድሕድካ ሽዑ ገንዘብ ተፍስስ ኣብ ንሓድሕድካ? እንታይ ማለት እዩ? መን ድዩ ተወሊዱ ዘሎ? ንስኻ ዲኻ ተወሊድካ ዘለኻ ንዓኻ ገጸ በረኸት ዝመጻልካ? ወይ እቲ ብጻይካ ድዩ ተወሊዱ ዘሎ ንዕኡ ገጸ በረኸት ሽዑ ተምጻሉ? ሕጂ ሓደ መልሲ እዩ ኣብዚ ክመጽእ እሞ፣ ከም ሰብ ጥበብ ወርቅን ዕጣንን ከርበን ከይንህብሲ፣ ቀጥታ ከይድና ንክርስቶስ ከይንህቦስ፣ ክርስቶስ እባ ኸዓ ሕጂ ብኣካል ኣብዛ ምድሪ የለን ዝብል መልሲ ክወሃብ ከም ዝኽእል ኣይስሕቶን እየ። ናብኡ ክትመጹለይ ከኣ ደልየ። ክርስቶስ ብኣካል ኣብዚ ምድሪ ስለ ዘየለ ንመን እሞ ክንህቦ? እንታይ ዳ ክንገብር? ንሓድሕድና ንወሃሃቦ እምበር። ኦኬ፣ ጽብቕቲ። ኣነ ግና ክርስቶስ ኣብዚ ምድሪ እዚ ብኣካል ኣሎ እብለኩም ኣለኹ ሎሚ። ክርስቶስ ኣብዚ ምድሪ እዚ ብኣካል ኣሎ። ልደት ክርስቶስ ምኽንያት ብምግባር ሎሚ እውን ከም ቀደም፣ ሎሚ እውን ከምቲ ሰብ ጥበብ ብኣካል ንክርስቶስ ወርቅን ዕጣንን ከርበን ዝሃብዎ፣ ሎሚ እውን ገጸ በረኸትካ ንክርስቶስ ክተቕርበሉ ክርስቶስ ብኣካል ኣሎ እብል ኣለኹ። እዚ ክብል ከለኹ ግና ንሕና ክርስቶስ ኢና ዝብል ትምህርቲ ኣይኮንኩን ደምጻልኩም ዘለኹ። ንሕና ንኣሽቱ ኣማልኽቲ ኢና፣ መናፍስቲ ኢና ናብ ዝብል ነገር ኣይኮንኩን ድመጽእ ዘለኹ። ብኸምኡ ዝርዳእኒ ሰብ ከይህሉ። ዝግ ኢልኩም ኣስተብህሉ። ሳውል፣ ጳውሎስ ማለተይ እየ፣ ሃዋርያ ጳውሎስ፣ ጎይታ ምስ ተገልጸሉ ዝበሎ ነገር ኣሎ። ስለምንታይ ትሰጎኒ ኣለኻ ኢልዎ። ጎይታ የሱስ እንታይ ኢልዎ ንጳውሎስ? ስለምንታይ ትሰጎኒ ኣለኻ? ግብረ ሃዋርያት ምዕራፍ 9 ትረኽብዎ እዩ እዚ። ስለምንታይ ትሰጎኒ ኣለኻ? ሃዋርያ ጳውሎስ ከኣ፣ "ዝሰጎካ ደኣ መን ዲኻ ንስኻ፣ መን ኢኻ?" ምስ በሎ፣ "ኣነ እቲ ንስኻ ትሰጎ ዘለኻ የሱስ እየ" ክብል መሊስሉ። እንታይ ማለት? ሃዋርያ ጳውሎስ ዝገብሮ ዝነበረ ኩሉ ኣብ መን እዩ ዝገብሮ ነይሩ? ኣብ ጎይታ የሱስ እዩ ዝገብሮ ነይሩ። ዘጋፍዖም ዝነበረ፣ ናብ ቤት ማእሰርቲ ዘእትዎም ዝነበረ፣ ክቕተሉ ከለዉ ዝሓብር ዝነበረ፣ ኩሎም እቶም ናይ ጎይታ ዘበሉ፣ በዛ መገዲ እዚኣ፣ በዛ መገዲ ጸጋ እዚኣ ዘለዉ ዘበሉ፣ ኣብኦም ኣብ ዝገብሮ ዘበለ ኩሉ ኣብ ጎይታ የሱስ እዩ ገይርዎ። እቲ ምንታይ? ህይወት ሓደ እዩ። ብክርስቶስ ምስ ሃለኻ፣ እታ ኣብ ክርስቶስ ዘላ ናይ ዘለኣለም ህይወት፣ እታ ንሱ ዝነብራ ናይ ዘለኣለም ህይወት፣ ብኣኣ ኢኻ ዘለኻ ንስኻ እውን። ኣካሉ ኢኻ ንስኻ እውን። ሕጂ ኣካሉ ስለ ዝኾኑ፣ ብክርስቶስ ስለ ዘለዉ፣ ሓደስቲ ፍጥረት ስለ ዝኾኑ፣ ንዕኦም ዝገብሮ ኩሉ ንጎይታ ይገብሮ ኣሎ ማለት እዩ ጳውሎስ። ስለዚ ኣነ እቲ ንስኻ ትሰጎ ዘለኻ የሱስ እየ ኢልዎ ኣሎ። ስለዚ በዚ ኣበሃህላ እዚ ካልእ ኣብነት እውን ክህበኩም። ብዙሓት ብስምካ ዶ ኣይተነበናን፣ ብስምካ ዶ ኣጋንንት ኣየውጻናን ክብሉኒ እዮም፣ ምሳና እውን ኣብ ቤትና በሊዕኻ ክብሉኒ እዮም ኢሉ ኣሎ። እዚ ማለት እቶም ብጎይታ ዘለዉ ዝኾንዎ እዩ። ማለት እቶም ሕጂ ዶ ክርስቶስ ዝበልዕ ኣሎ ኮይኑ ምሳና በሊዕኻ ዝብልዎ ግን ብሓቂ ወኪል ናይ ክርስቶስ ዝኾነ ኣብ ዝተረኽቦ ቤት ምሳና በሊዕኻ ክበሃል ምዃኑ እዩ ዘርኢ ዘሎ፣ እሱ ዝነበሮ ብምዃኑ ማለት እዩ። ከምቲ ሃዋርያ ጳውሎስ ንሕና ኣብ ክንዲ ክርስቶስ ልኡኻት ኣምላኽ ኢና እሞ ዝበሎ እዚ ዓይነቱ እየ ዝብል ዘለኹ ሕጂ። እምበር ክርስቶስ ዶ ኣብ ቤት ሓደ ሰብ ተረኺቡ ይበልዕ ኢሎም እዩ? ወይስ ዝሰቲ እዩ? ሕጂ ረኣዩ፣ ኩሉ እቲ ኣካል ሓድሕድ ምዃኑ ጥራይ ሓዙለይ። ብቐንዱ ቤት ኣምላኽ ኣካል ክርስቶስ ምዃና፣ ማሕበር ኣምላኽ ኣካል ክርስቶስ ምዃና፣ ስግኡ ምዃና እዚኣ ዘክሩ። ካብ ዕለታት ሓደ ግዜ እውን ጎይታ ከምዚ ከም ዝብል ነጊሩና ኣሎ። ጠምየ ኣብላዕኹምኒ፣ ጸሚኤ ኣስተኹምኒ፣ ዓሪቐ ከደንኩምኒ፣ ሓሚመ በጻሕኩምኒ፣ ጋሻ ኮይነ ተኣሲረ መጻእኹምኒ። ሽዑ እቶም ናይ ኣቦ ብሩኻት እንታይ ክብልዎ እዮም? ኣበይ ጠሚኻ ርኢናካ እሞ ኣብሊዕናካ፣ ወይስ ጸሚእካ ኣስቲናካ፣ ወይ ዓሪቕካ ከዲንናካ ወዘተ ክብሉ እዮም። ካብዞም ንኣሽቱ ኣሕዋተይ ዝገበረ ንዓይ ከም ዝገበረ ብሓቂ እብለኩም ኣለኹ ክብሎም እየ ኢሉ ኣሎ። እምበኣርሲ ፍቑራት፣ ከምቲ ሰብ ጥበብ ንክርስቶስ ገጸ በረኸቶም ዘምጽሉ፣ ኩሉ እቲ ዘምጽሉ ኸኣ ንዕኡ ዝገልጽ ዝነበረ፣ ማለት ዕጣን ናይ ክህነቱ መርኣያ እዩ፣ ሊቀ ካህናት ስለ ዝኾነ፣ ኣብ መንጎ ኣምላኽን ኣብ መንጎ ሰብን ዝቖመ ማእከላይ ሊቀ ካህናት፣ ቀዳማይ ጢሞቴዎስ 2:5፣ ዕብራውያን 7:25 ካብኡ ክንግንዘቦ ንኽእል ኢና። እቲ ወርቂ፣ ወርቂ ካብ መዓድናት ኩሉ ዝበለጸን ዝኸበረን ኢሎም ዝሓሰብዎን ዝገበርዎን፣ ነቲ ክቡር ነገር ግቡኦ ኢሎም ዝገበርዎ እዩ። ንሱ ኸኣ ክብሩን ጎይትነቱን ዘርኢ፣ ከርበ እቲ ዝበጽሖ መከራ ዘርኢ እዩ ነይሩ። ስለዚ ኩሉ እቲ ዝሃብዎ ገጸ በረኸት እውን ትርጉም ዝህብ፣ ምስ ክብሩ ዝኸይድ፣ ብመጠን እቲ ናይ ደቂ ሰብ ክገብሮ ዝኽእል ማለት እየ፣ ምስ ክብሩ ዝኸይድ እዮም ገይሮም። ስለዚ ገጸ በረኸት ብገጸ በረኸቱስ፣ ዓይነታዊ ገጸ በረኸት ምዃኑ እውን ኢና ንርኢ ዘለና። ከምቲ ንሳቶም ሽዑ ዝገበርዎ ግና፣ ከምቲ ንሳቶም ሽዑ ዝገበርዎ ግና፣ ሎም እውን እንተ ኣብላዕናዮም፣ እንተ ኣስተናዮም፣ እንተ ኸደናዮም፣ እንተ በጻሕናዮም፣ ጎይታ ንዓይ ኢኹም ጌርኩሞ ኢሉ ዝብለና ኣካላቱ የለውን ድዮም? ኣለዉ። እንተ ንህቦምሲ ንዓይ ኢኹም ሂብኩምኒ ኢሉ ጎይታ ብጽና ዝህበና፣ ክብሪ ዝህበና፣ ዝንእደና ኣለዉ ኢሎምዎ። ንመፋተዊ ኣብ ልቢ ሰባት ስፍራ ንምርካብ ኢልካ ነዛ ዕለት ልደት ክርስቶስ ትበሃል ዘላ ምኽንያት ምግባር ንኻልእ ሰብ ገጸ በረኸት ካብ ተቕርብ፣ ኣካል ክርስቶስ ዝኾነ ጥሙይ ከብዲ ዕጹፍ፣ ጽሙእ፣ ዕሩቕ፣ ብቑሪ ዝግረፍ ክንደይ ዶ የልቦን? ካብ ትሕዝትኡ ዝተላዕለ ሕጂ ዘላ ምስ በልዐ ብዛዕባ ምሸት ክድረርን ከይድረርን ውሕስነት ዘይብሉ ክንደይ ዶ የሎን? ገጸ በረኸትና ነዞም ከምዚኦም ዝበሉ ኣቦ ጥራይ ብዝሪኦ መልክዕ ብምሃብ፣ ብስውር ኣቦ ጥራይ ዝሪኦ፣ ኣቦ ጥራይ ዝፈልጦ ብምሃብ፣ ኣብ ቅድሚ ክርስቶስ ናእዳ እንረኽበሉ ግዳ ዘይንሓስብን ዘይንገብርን፣ ዘኽብረና ነገር ዘይንገብር ብሩኻት። ስለዚ ጎይታ ባዕሉ ካብዞም ንኣሽቱ ኣሕዋተይ ንሓደ ዝገበረ ንዓይ ከም ዝገበረ ካብ ዝብል፣ ምስ ጎይታ ንጽሊ። ጎይታ፣ እዚኣ ተወለድካላ መዓልቲ እያ ኢለ ዝሓስባ ዘለኹ እያ። እስከ ደሓን ከምቲ ዘለናዮ ደሓን። እሞ ኣብዚ ኣብ ኣካል እንተትህሉ ንዓኻ ክህቦ ዝነበረኒ ገጸ በረኸት፣ ሎሚ ኣካልካ ኣብዚ ምድሪ ኣሎ እሞ፣ መንፈስ ቅዱስ ሓብረኒ ኾታ፣ ንመን ክህብ ሎሚ? ገጸ በረኸተይ ንመን ተቕረብኩ እዩ ሎሚ ክርስቶስ ተቐቢለካ ትብለኒ? ኢልካ ጸሊኻ፣ ኣብ ቅድሚ ኣምላኽ ትሕት ኢልካ፣ ብዛዕባ እቲ ክትህቦ ዝሓሰብካዮ ገጸ በረኸት ጸሊኻ እንተወፈርካስ፣ ጎይታ እውን ናብ ዘባርኸካ ዘበለ፣ ትሕዝቶኻ ናብ ዝመልእ ዘበለ ክመርሓካ እሙን እዩ። ከምዚ እኳ ዳይ ክኸውን ዘለዎ ክብል እየ። ክኸውን እንተኾይኑስ፣ ክኸውን እንተዝግብኦስ ከምዚ እኳ ዳይ ክኸውን ዘለዎ። ቅድሚ እዚ ኩሉ ግና ሰብ ጥበብ ዝገበርዎ ሎሚ ኣነ ንስኻትኩምን ክንክተሎ ዝግብኣና ነገር ኣሎ። ቅድሚ ገጸ በረኸቶም ሰጊዶም እዮም። ሰጊዶም ማለት እንታይ ማለት እዩ? ኣሚኖም። ክርስቶስ ከም ተወልደ ኣሚኖም እዮም። እወ ኢሎም። እዛ ሰጊዶም ትብል ብልቦም ርዒሞም ማለት እውን እያ ተመልክት። ልቦም ርዒሙ፣ እወ እዚ እዩ ኢሉ፣ ብትኽክል እዚ እዩ ኢሎም። ሽዑ ነቲ ዝሰገዱሉ እዮም ገጸ በረኸቶም ከዓ ሂቦሞ። ሎሚ ብህላወ ኣምላኽ እናተጠራጠርካ፣ ኣምላኽ የለን ኣብ ዝብል መትከልን ኣመላኽታን እንዳሃለኻ፣ ነታ ክርስቶስ ተወሊዱላ ትበሃል መዓልቲ ግና ከም ማሕበራዊ መራኸቢ ጌርካ ገጸ በረኸት ትቕበለላን ገጸ በረኸት ትህበላን ንምንታይ? ቅድም ስገድ፣ ብጎይታ እመን። ቅድም ሰጊዶም ደሓር ሂቦም እምበር፣ ቅድም ሂቦም ደሓር ኣይሰገዱን ሰብ ጥበብ። ስለዚ እቲ ውህበቶም እውን ኣብ ቅድሚ ኣምላኽ፣ ኣብ ቅድሚ ክርስቶስ ቅቡል ኮይኑ፣ ንክርስቶስ ዝበቅዕ ከዓ ኮይኑ። ስለዚ ስገድ ቅድም፣ እመን ቅድም። ንምዃኑ ክርስቶስ ከም ተወልደ ዘይትኣምነሉ፣ ከመይ ጌርካ ክርስቶስ ተወሊዱ ኢልካ ኣብኣ ገጸ በረኸት ትህብን ትቕበልን? እዚ ብሕልና ደረጃ ምስ ጠመትካዮ ኣጸቢቑ ክርድኣካ እዩ እዚ ዝብሎ ዘለኹ። ብርግጽ ግና ክርስቶስ ተወሊዱ እዩ። ከምቲ ኣብቲ መጀመርያ ዝበልክዎ፣ ብህልውና ኣምላኽ ንዘይኣምኑ ኤቴስት ንዝኾኑ እውን ወንጌለይ እምልከቶም እዩ እሞ ብሰዓቱ ክመጽኦም እየ። ነዞም ከም ዝበሉ ዝፈትዎም ኣሕዋተይ እውን ክመጻኩም እየ። ንዓኹም ብዘድሊ ትምህርቲ ክመጽእ እየ። ክብሪ ንኣምላኽ። ሕጂ ግን ከምኡ ብኸምኡስ፣ እመኑ እሞ ሽዑ ሃቡ። እመኑ እሞ ሽዑ ኸዓ ተቐበሉ። እዚኣ ክብለኩም እደሊ። ከምኡ ክኸውን እንተኾይኑ እውን ኣብቲ መሰረቱ ነጊረኩም ኣለኹ። ከምቲ መጀመርያ ዝበልክዎ ታሪኻውን መጽሓፍ ቅዱሳውን ዳህሳስ ርኢና ኢና። ክርስቶስ ታሕሳስ 25 ከም ዘይተወልደ። ግን እስከ በቃ፣ ኖ፣ ስቕ ኢልና ክንገብሮ ኢና ዝብል እንተ ደኣ ሃልዩ፣ ክገብሮ እየ ኢሉ ዝኸይድ እንተ ደኣ ኮይኑ ግን፣ እቲ ሓቂ እንዳሰምዐ ከሎ ክገብሮ እየ ዝብል እንተኾይኑ፣ እዚ ካልእ ሕቶ እንድዩ። ክኸውን ዝግባእ ግን እቲ ክሳዕ ሕጂ ዝኾነ ኣይኮነን። እደግማ ኣለኹ፣ ሎሚ ከምቲ ሰብ ጥበብ ዝገበርዎ ኣካላት ክርስቶስ ኣለዉ። ንክርስቶስ ይግባእ እትብሎ ገጸ በረኸትካ እንተቐረብካሎምሲ፣ ንዓይ ሂብካኒ ኢሉ ጎይታ ዝምስክረልካ ኣለዉ። ኣብ ኣገልግሎቶም እንተደገፍካዮም፣ ንዓይኻ ደጊፍካኒ፣ ንዓይኻ ዘቐረብካለይ ዝገጸ በረኸትካ ኢሉ ክርስቶስ ዝጽብጽቦም ኣለዉ። ስእልኩም ገንዘብኩም ጻማ ኣብ ዘይብሉ ነገር ኣይተጥፍኡ። ጻማ ኣብ ዘለዎ፣ ጻማ ኣብ ዘይብሉ ምጥፋእ ተሎ፣ ጻማ ኣብ ዘለዎ ምጥፋእ ኸኣ ኣሎ ማለት እዩ። ጻማ ኣብ ዘይብሉ ጠፍእ፣ ክነግረኩም ፍልልዩ። ጻማ ኣብ ዘለዎ ኸኣ ይሃልኽ። ምህላኽን ምጥፋእን ክልተ በበይኑ ነገር እዩ። ምጥፋእ ዓስብን ዘይብሉ፣ እቲ ገንዘብካ ክኸይድ ከሎ ማለት እዩ። ምህላኽ ግን ትጥቀመሉ ከለኻ ማለት እዩ። ስለዚ ጻማ ኣብ ትረኽብሉ እንተ ደኣ ኣውዒልኩሞ እቲ ገንዘብኩም ሃሊኹ ይበሃል። ስለዚ ኣህልኽዎ እምበር ኣይተጥፍእዎ። ኣይትረስዑ፣ ብዘመን ሃዋርያት ካብ ሕብረት ሃዋርያት እተፈንጨሉ ነይሮም እዮም። ንሳቶም እውን ኣምላኽ እዮም ዝብሉ፣ ክርስቶስ ሞይቱ ብሉ እዮም፣ መጽሓፍ ቅዱስ ሒዞም ሰብኩ እዮም፣ ክርስቶስ ሞይቱን ተሲኡን ድማ ብሉ እዮም። ግን እቲ ናይ ብሉይ ኪዳን ነገር ከኣ ሓዊሶም፣ ካብ ሓድሽ ኪዳንን ካብኡን እተዋጸ ነገር ገይሮም፣ ካብ ስርዓተ ብሉይ ኪዳን፣ ካብ ስርዓተ ሓድሽ ኪዳን ኣዋጺኦም እዮም ኣቑሞሞ እቲ ናቶም ዶክትሪን። ነዚኣቶም ምድጋፍን ምግልጋልን ብንዋትካን ብገንዘብካን ብኣእምሮኻን ብጸሎትካን። ንኣብነት ጎይታ ንዓኻ ሂብካኒ ክብል ድዩ? ደይፈልጦም? ደይወከሎም? ወኪላቱ ደይኮኑ? ነፍሲ ወከፍ ሃገር ንኣብነት ኣብዛ ዘለኽዋ ሃገር ወይ ኣብዛ ዘለኹሞ ሃገር ወኪላት ኣለዎ። ወኪላቶም ኣምባሳደራት እዮም። ሕጂ እቲ መንግስትን እቲ ሃገርን ዘይፈልጦ ካልእ ኣነ ኣምባሳደር እንተበለ እሱ ዝገብረልካ ዘበለ ኣብቲ ሃገር ተኸድካ ቅቡል ትኸውን? ኣይትኸውንን ኢኻ። ስለዚ ክርስቶስ ዝወከሎም ኣለዉ። ንዖም እንተትገብር፣ ንዖም እንተትድግፍሲ ጎይታ ደጊፍካ ንዓይ ኢኻ ሂብካኒ ክብለካ ዝኽእል። ኣብ ከምዚ ክውዕል ከሎ እቲ ዘለካ እህሊኽካዮ ይበሃል። ኣብ ከም ካብ ሕብረት ሃዋርያት ዝተፈንጨሉ ክውዕል ከሎ እቲ ነገርካ ኸዓ ኣጥፊእኻዮ ይበሃል። እዚ ኣስተብህሉ። እቲ ብኻልኣይ ደረጃ ክረአ ዝግብኦ እዚ እዩ። ክርስቶስ ተወሊዱ ኣብ ዝበሃለሉ ዕለት ብልዕን መስተን ስኽራንን ባእስን፣ እዝስ ኣብዚ ክርስቶስ ተወሊዱ ዝበሃለሉ ዕለት ታሕሳስ 25 ይኹን ጥሪ 7 ይኹን ክንደይ መስተ ስተ ሽዑ፣ ክንደይ ካሴታ ቢራ ወርድ ሽዑ፣ ክንደይ ዊስኪ እሞ ዘይግዛእ ሽዑ፣ ክንደይ እሞ ዘይሕረድ ሽዑ፣ ክንደይ እሞ ዘይዳሎ ሽዑ። እቲ ካልእ ኸዓ ነቲ ጎረቤቱ ክመስል ክንደይ ዘይልቃሕን ዘይምርቃሕን ሽዑ። ምናዳ ደቂ ዘለዎ ተኾይኖም ናይ ደቂ እከለ ከይጥምቱ እናበለ ጸቕጢ ከይስምዖም፣ ሕማቕ ከይስምዖም እናበለ ኣብ ዕዳን ዕንዲዳን ኣትዩ ክንደይ ነገር ዝገብር ክንደይ ሽዑ። ከምዚ ብምግባርስ እምበኣር ክርስቶስ ዝተወልደሉ ዕለት ይበዓል እዩ። ኣቱም ሰባት ከምዚ ብምግባር እምበኣር በዓል እዩ። ክርስቶስ ዝተወልደ ምስ ኣቦ ከተዓርቐና፣ ክርስቶስ ዝተወልደ ካብ ሕማምና ክፍውሰና እዩ። ስለዚ ክርስቶስ ንዕርቅን ንፈውስን ተወሊዱ። ኣብቲ ንዕርቅን ንፈውስን ተወሊዱ ኢልና ንሓስቦ ዘለና ዕለት ኣብኡ ንስኽራንን ንባእስን ክርስቶስ ተወሊዱ ኣብ ትብለሉ ዕለት ክትሰክርን ክትበኣስን ክትዓብድን ክትዝሙን እሞ እዚሲ ንጎይታ ተኽብሮ ዶ ወይስ ንጎይታ ትንዕቆ ኢኻ ዘለኻ እዚ ብምግባርካ? ንጎይታ ልዕል ተብሎ ዶ ወይስ ንጎይታ ትሕስሮ ኢኻ ዘለኻ እዚ ብምግባርካ? ጎይታ ግና ኩሉ ግዜ ልዑልን ክቡርን እዩ። ግና እዚ ከምዚ ኣካይዳ ብሓቂ ክርስቶስ ተወሊዱ ንዝበሃለሉ ዕለት ይትረፍ ሓደ ተራ ሰብ ተወሊዱ ንዝበሃለሉ እኳ ሰብ እውን ብመጠኑ ክቡር ስለ ዝኾነ ሰብ ተወሊዱ ዝበሃለሉ እኳስ ክኸውን ዘይግብኦ እዩ እዚ። ሰብ እቲ ሓጢኣተኛ ንሱ ተወሊዱ ኣብ ዝበሃለሉ ዕለት እኳ ክኸውን ዘይግብኦ ነገር እዩ እዚ። ክርስቶስ ተወሊዱ ዝበሃለሉ ዕለት ኢልካ ትሓስቦ ዕለት ደኣ ግዳ ክንደይ ኣዝዩ ንኣምላኽ ብምምስጋንን ብትሕትናን ብስውር ኣምላኽ ጥራይ ዝሪኦ ሰብ ዘይሪኦ ክቡር ነገር ብምግባርን ክጽንበል ዘይግብኦ ኣሕዋተይ እንተኾይኑ እዚ እቲ ክኸውን ዝግብኦ እዚ። ስለዚ ክርስቶስ ተወሊዱ ኢልና እንገብሮ ብሓቂ ነዚ ፍጻመ እዚ ዝገልጾ ድዩ ዘይገልጾ ኢልና ምልስ ኢልና ንምስትብሃል ኣእምሮና እነበራብረሉ ግዜ ሕጂ እዩ። እሞ ካብቲ ናይ ቅድሚ ሕጂ ዝጸንሐ ዓይነት ኣካይዳና ምልስ ብምባል ንኣምላኽ ክነሐጉሶ ንጽዓር። ንመለስ፣ ንኣምላኽ ነሐጉሶ ደጊም። ሓደ ኣምላኽ ብሓቂ እዩ ዝምለኽ እሞ ብሓቂ ክርስቶስ ዝተወልደላ ወርሕን ዕለትን ሃሰው ክንብሎ ይግብኣና እዩ። ከምኡ ክንገብር ተኣድለየ። ብቐንዱ እንታይ ኣድልዩ ማለት እዩ? እቲ ሓቂ እኳ ክንፈልጦ፣ ምኽንያቱ ሓቂ ትንኣስ ትዕበ ከምታ ዝበልኩኹም እንታይ ትገብር እያ? ሓራ ተውፅእ። ትንኣስ ትዕበ ብዘየገድስ ግን ዓስቢ ኣለዋ። ምስ ህይወትካ ክትሕብራ ከለኻ ሓንቲ ሓቂ። ስለዚ ክርስቶስ ተወሊዱ ዝብል ሓቀኛ ፍጻመ ክኸውን ከሎ፣ ክርስቶስ ታሕሳስ 25 ወይ ጥሪ 7 ተወሊዱ ዝብል ግን ሓሶት እዩ። ስለዚ በዚ ልበ ወለዳዊ ዝኾነ ኣካይዳ እዚ ወይ ልበ ወለዳዊ ዝኾነ ታሪኽ ሒዝካ ዝግበር ዘሎ ነገር እዚ፣ ልበ ወለድ ዝብል ዘለኹ እንታይ እዩ? ጥብቲ ሓሶት ንሓቀኛ ዛንታ ልበ ወለድ፣ ንሓቀኛ ፍጻሜ ልበ ወለድ ስለ ዝገብሮ። ክደግማ እየ። ጥብቲ ሓሶት ንሓቀኛ ፍጻሜ ልበ ወለድ ስለ ዝገብሮ እየ ልበ ወለድ ዝብል ዘለኹ እምበር፣ ክርስቶስ ተወሊዱ ምዃኑ ኣይኮነን ልበ ወለድ። ኢለኩም ኣለኹ፣ ናብታ መልእኽተይ እውን ኣብ ዝሓለፈ፣ ክርስቶስ ተወሊዱ ምዃኑ ሓቂ እዩ፣ ግን ተወሊዱሉ ኢልና እንብሎ ወርሕን ዕለትን ግን ሓሶት እዩ። ስለዚ እዚ ጥብቲ ሓሶት እዚ ነቲ ሓቀኛ ፍጻሜ ልበ ወለድ ይገብሮ ኣሎ። ምእንቲ እዚ ኸኣ እቲ ሓቂ ክናደ ዝግብኦ፣ ክምርመር ዝግብኦ፣ ተተመርሚሩ ዘይርከበሉ ምኽንያት ከኣ ዋላ ሓደ ክህሉ ኣይክእልን እዩ። ዝደሊ ይረክብ ስለ ዝኾነ ነገሩ። እዚኣ ሓዙለይ። እሞ ግን ደሓን በዚ ዘለውን ከምኡ ክንከይድ ኢና ኢልካ እኳ እንተኸድካ፣ በል እኳ ቁሩብ ክመኽረካሲ፣ ክርስቶስ እንተሃብካዮም ንዓኻ ሂብካኒ ኢሉ ዝምስክረልካ፣ ንዓስቢ ዝቖጽረልካ፣ ናቱ ክትፈልጦም ፈትን። ናቱ ክትፈልጦም መሪሕነት ኣምላኽ፣ መሪሕነት መንፈስ ቅዱስ ድለ። እሞ ብመሪሕነት ግበሮ እቲ ገጸ በረኸትካ። ሓሰው በል፣ ኣስተብህል። ኣስተብህል። ብዘገልግሉ ደረጃ ኣስተብህል። ሃዋርያ ጳውሎስ ንሰብ ተሰሎንቄ እንታይ ኢልዎም ኣሎ? ነቶም ኣብ ማእከልኩም ኮይኖም ብቓል ኣምላኽ ክትዓብዩ ዝጽዕሩልኩም ዘለዉ ክትፈልጥዎም ንልምነኩም ኣለና ኢሉ። ክንደይ ከሎ ብኣፉ ወረጃ ዝኾነ፣ በቃ እሱ ዝጽዕተልካ ዘሎ፣ ዝጽዕረልካ ዘሎ ኮይኑ ዝረኣየካ እኮ ክንደይ ኣሎ። ከምኡ ስለ ዘሎ ሃዋርያ ጳውሎስ ብትኽክል እቶም ኣመንቲ ነቶም ብሓቂ ዝጽዕሩሎም ዘለዉ ኣብታ ማሕበር ከስተውዕልዎም ስለ ዘይከኣሉ ክተስተውዕልዎም ንልምነኩም ኣለና ዝበለ። ነቶም ዘይጽዕሩሎም እዩ። ነቶም ዘይጽዕሩሎም ንዕኦም እዮም ኣገልገልትና ዝብሎም ነይሮም ኣብ ተሰሎንቄ። ስለዚ እንታይ ኢሉ? ነቶም ብትኽክል ዘገልግሉኹም ደኣ ኣስተብህልዎም፣ ፍለጥዎም። ስለምንታይ? ዋ፣ ተፈሊጥካዮም ዶ? ንዕኦም እትገብሮ ኩሉ ሽዑ እዩ ጎይታ ንዓይ ጌርካዮ ዝብለካ። ሽዑ ኢኻ ገንዘብካ ጻማን ዘለዎ ኣጥፊእካ፣ ኣህሊኽካዮ ትበሃል። ሽዑ እዩ። እዛ ዝተብል። ካልእ እውን ጎይታ እንታይ ኢሉ? ኣብ ማእከልኩም፣ ኣብ ማእከል ቤት እስራኤል ድኻ ኣይክሰኣንን እዩ። ስለምንታይ ድኻ ክህሉ ይገብር ኣሎ? ካብ ምቕባል ምሃብ ይባረኽ ስለ ዝኾነ። እሞ ነዛ ዕለት እዚኣ ምኽንያት ብምግባር እኳ ካልእ ዝተተረፈ ገጸ በረኸትካስ ነቲ ድኻ እኳ ሃብ። ንዓኻ ንበረኸት፣ ጎይታ እውን ንዓይ ሂብካኒ ዝብለካ። ርግጸኛ እየ፣ ከምቲ ሰብ ጥበብ ንጎይታ ብኣካል ኣብቲ እሱ ዘለዎ ከይዶም ነቲ ህፃን ዝሃብዎ፣ ከምኡ ዓይነት ለውጢ፣ ልክዕ ከምኡ እዩ እቲ ዲግሪ ናቱ። ሕጂ ነቶም ናይ ጎይታ ዝኾኑ ብትኽክል ፈሊጥካ ክትህብ ተኽኢልካ፣ እቲ ዲግሪ ልክዕ ከምቲ ሰብ ጥበብ ዝሃብዎ፣ ከምኡ እዩ ድሕስ፣ ከምኡ ዝዓይነቱ ዲግሪ እዩ ዘለዎ ዝውን፣ ከምኡ ዝዓይነቱ ክብሪ እዩ ዘለዎ ዝውን ክትገብሮ ከለኻ። እሞ ነስተብህል። ብፍላይ ሽም ጎይታ ኣብ ዝጽውዓሉ ነገር በጃኹም ኣብኡ ብምስካርን ብባእስን ብመስተን ብዕብዳንን ክትጽምብልዎ ኣይትሕሰቡ። ልብኹም ኣዕብዩ ብሩኻት ክብል ስለ ዘለኒ እየ ዝብል ዘለኹ። ጎይታ ብርኽ ኣብልኩም። ነዚ ብቕንዕና ሰሚዕኩም ኣብ ጽቡቕ ልቦናኹም ዓቒርኩም ክትፈርይሉ ጎይታ ክረድኣኩም እሙንተይ እዩ። ኣምላኽ ይባርኽኩም። ሕጂ እውን ብተመሳሳሊ ኣርእስቲ ክሳብ ዝረኽበኩም ሰላም ንዓኹም ይኹን።